ኢንተርተይንመንት ቻነል። ይፈልጥ፣ ንግርማይ ይፈልጥ፣ ንዘርእሰናይ ይፈልጥ፣ ኢናፍ። ካልኦት ከ ሕራይ ደሓን፣ ካብቶም ንስኻ ትፈልጦም እስከ። ካብቶም ፍሉጣት፣ ንኣብነት ሕጂ በዓል መን ነይሮም መስለካ? በዓል መርሃዊ ዝበሃሉ ነይሮም፣ ዳግም ዝበሃሉ ነይሮም፣ ሳይሞን ዝበሃሉ ነይሮም፣ ብዙሓት፣ ብዙሓት ኮታስ ንፉዓት። እዚኦም ሕጂ ብችቸሮ ዝፍለጡ እዮም። ኣሰልጣኒ እዩ ዝፈልጦም እምበር፣ ተዋርዲ ኣይፈልጦምን እዩ። ከመይ ተልካኒ ብመንፈዓቶም እዩ ዝፈልጦም። ተዋርዲ ኣይፈልጦምን ክብለካ ከለኹ ሲ፣ ተዋርዲያስ ንዓይ ጥራይ እዩ ዝፈልጥ። ግን ኣነ ስለ ዝፈልጦም ግን ነግረካ ኣለኹ። ከም በዓል እዚኦም ነይሮም። እዚ ብደገ ዘሎ፣ ኣብዚ ዓዲ ዘሎ ሓፋሽ ግን ኣይፈልጦምን እዩ። እወ፣ ግን ንፉዓት ነይሮም። ሕጂ ሕሰቦ፣ ከም ዝበልኩኻ እዩ። ክሊ ዕድመ ናትካ ነይሮም፣ ኣብቲ ናትካ ዕድመ ድዮም ዘለዉ? እወ፣ ገለ ገለ ዳ ዓበይቲ ነይሮም፣ ዓበይቲ ነይሮም። ዓበይቲ እምበር ነይሮም። ሕጂ እዚ ሻድሻይ ምውፀይስ ኣነስ ገሪሙኒ። ዋላ እቶም ኣሰልጠንቲ ከማን ገሪሞም። እዚ ዝገበርክያስ ኣይኮነን ዶ ወዲቕካ ግደፎ እሞ፣ ሓራይ ዋላ ውደቕ እሞ፣ እቲ ትሬን ሰሪሕካ ክትኣቱ ከቢድ እዩ፣ ሓያ ሓወይ። ትሬን ሰሪሕካ ናብ ውድሰ ከቢድ እዩ። ንክትውድኦ ይኸብደካ። ጽቡቕ። እወ፣ ብጣዕሚ። ሕጂ ዓርኪ ኣላትካ ዶ? ዋይ። እንታይ ደኣ ኮንካ? እወ፣ ዓርኪ ዝበሃል የብለይን። ኦ፣ ከመይ? የብለይን፣ ናጻ በቃ። ኣነን እዛ ብኬረን ትርእየናን ዘለኻ ጥራይ ኢና ዘለና። ዓርኪ ጓል የብለይን። የብለይን፣ ሓያ ሓዊ። ኦኬ። እወ። ማለትሲ? ዓርኪ ዝበሃል የብለይን። ካብ ዝገርመካ። ዋላ ሓንቲ ዓርኪ ዝበሃል የብለይን። ሕጂ እንታይ ማለትሲ፣ ንስኻ ዲኻ ዘይመረጽካዮ፣ ዘይደለኻዮ ኮንካ? ኖ፣ ኖ፣ ኣይኮነን። እንታይ መስለካ፣ ሓያ ሓዊ? ኣነ ብባህሪ እንታይ ፈቱ መሲልካ? ከምዚ ተኣትወልካ፣ ተኣትወልካ። ማለት ተኣትወልካ ማለት ከምዚ ምሻሎ ኣብ ከምዚ ደስ ትብለካ ምሻሎ በቃ ኣብ ኩሉ ነብስኻ ተኣትወልካ በቃ ተኣትወልካ። ከምኡ ተኣትወልካ በቃ ተኣትወልካ፣ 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 ተኣትወልካ። ውይ፣ ውይ፣ ኣብ ኢደይ ቤትኩም። ተኣትወልካ። ንበር፣ ንበር፣ ንበር። ተኣትወልካ። ሕጂ ከመይ ንምባል እዩ ተኣትወልካ? እስከ ከመይ? እስከ ኣብርሃለይ። ተኣትወልካ ማለት ከምዚ ምሽ ኣሎ፣ በቃ ስቕ ኢላ ደስ ደስ ትብለካ ማለት ከምዚ ርኢኻ ዘይትመንዋ፣ ኣብ ኣንሶላኻን ኣብ ሕልምኻን፣ ወላ ኣብ ከረዴንሳ ቤትሮኻን ተኣትወልካ። ወዳይ ተኸ፣ ኣነ ሓው መምህር ላከ። ሓያ ሓወይ። ውይ፣ ማለት እንታይ ድዩ መሲልካ ሓያ ሓወይ? ተኣትወልካ እዚ ከምዚ ምሽ ኣሎ። በቃ ደስ ትብለካ፣ ቃሕቃሕ ትብለካ። ን20 ዓመት ዘይኮነስ ን53 ዓመት ትምነያ። ገለ ክትኮን ኣለዋ። ን53 ደቂቕ ትምነያ ዘይኮነስ ን53 ዓመት። ሕጂስ፣ ክሳዕ ሕጂስ ዝኣትዋላ ኣይረኸብኩን ኮይነ፣ ሓያ ሓወይ። ኦኬ። ክሳዕ ሕጂ ዝኣትዋላ ኣይረኸብኩን። ስለዚ ቃሕ ዝበለትካ ጓል ኣንስተይትስ ኣይረኸብኩን ዘለኹ። ኣይረኸብካን ዘለኻ። ኣይረኸብኩን ዘለኹ። ልብኻ ዝተንከፈት ጓል ኣንስተይቲ ኣይረኸብካን። እወ፣ ሳምቦይ እውን ክትንክፈኒ፣ ሳምቦይ እውን እኮ ኣይበጽሓን ዘለዋ። ኣይተንከፋንን ዘለዋ። ኣይረኸብኩን ሓያ ሓወይ። ስለዚ ብኸምኡ ኢኻ። እወ፣ ብኸምኡ እየ። እወ፣ እምበር ተረኺበ መደባት ዘለውካ ዋላ ከመይ? መደባት ኣይሓሰብኩን እንድየ ዘለኹ። ኣጋጣሚ ተተረኺቡ ግን ከይሃለዎ ይተርፍን እዩ ዝብል መደምደምታ ክህልወኒ ይኽእል እዩ ይብል። እዚ ቀጻሊ ንሪኦ እንድዩ፣ ንምልሶ እንድዩ። ዋሸ በሸ ብስድራ እንድሕር ደኣ ኣምጺኦምልካ ሲ፣ ዋታ ንኸውን ወድና ንዓ ሕጂ ኣኺልካ ኢኻ። ኣኺልካ ኢኻ፣ ክንዲ ጎበዝ ኣኺልካ ኢኻ፣ ሕጂ መስቦ ክድሊ ገለመለ ገለ ተኢሎም ሲ፣ እንታይ ይግበር መሲልካ? ሕጂ ማለት ዓበይቲ እንድዮም፣ ሕጂ ክትሰምዖም እንድዩ ዘለካ። እንታይ እሞ፣ እንታይ ኢኻ እሞ ክትብል? ነታ ጓል ኣነ ይፈትወክን እየ፣ ደልየክን እየ፣ በቃ ትብላ፣ እንታይ እሞ፣ ማሲ፣ እንታይ እሞ፣ በቃ ትገድፎ፣ በቃ ተወዲኣ። ሃየ ሓወይ፣ ማለት ትገድፎ፣ እንታይ እሞ፣ ትገድፎ፣ ትገድፎ፣ በቃ ትገድፎ፣ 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 ሃየ ሓወይ። እወ፣ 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 ማይ፣ ማይ፣ ማይ። እሺ። እወ። ናብ ናይ ኣትለት ኩነታትካ ክመጽእ። እንታይ ደኣ እዚኣ ደኣ ተሴራትካ፣ እንታይ ዋላ? ተሴራትካ ድያ ዋላ? እወ፣ ሕጂ ክስዕስዕ ከለኹ፣ ክስሕቕ ከለኹ ተሴራ። ኣብዚ እንደ ገይራ ጸኒሓ፣ ሕጂ ተሴራ፣ ሕጂ ብምስባራ ደሓን። ጽንዓት ይሃብካ ሓንቲ ዳቢስታ። እዚ ኩሉ ናይ ኣዋልድ ሕቶ እንድዩ ምጽኡ ደሓን። ኣዋልድ ክገዝኣልና እየ። ኦኬ፣ ጽቡቕ። ጽቡቕ፣ ጽቡቕ። ራይት። ኣረ። ሕጂ እንታይ ራእይ ኣለካ እስከ? እንታይ ራእይ ኣለካ ኣብ ናይ ኣትለት ኩነታት? ዋ፣ ማለት እቲ ሓሳብሲ ሽምካን ሽም ሃገር ከምዚ ኩሉ ሰብ ምድጋም ከይኮንሲ፣ በቃ ፍልይ ዝበለስ ከምዚ ምሽ፣ በቃ ከይድካ ኣብ ደገሲ እታ ባንዴራ፣ እታ ባንዴራ ትበሃል። ምንብልባል፣ ተወዲኣ፣ ፍኒሽ። ምንብልባል፣ ተተንበልቢላ ተወዲኡ ኣሎ እቲ ስራሕ። ካልእ ስራሕ እኮ የድልን እዩ። ሰብ እኮ ንኸንበልብላ እዩ ረሃጹ ገዲፉ ዋላ ኣኽታ ዝጠፍእ ማለት እዩ። ምንብልባል እያ። ካልእ ዋላ ሓንቲ፣ ዋላ ሓንቲ ትርጉም የብሉን። እሱ እዩ እቲ ኣይድያ፣ እቲ ሓሳብ ማለት እዩ። እቲ ባንዴራ ሃገርካስ ባንዴራ ሃገርካስ በቃ ዓለም። መድረኽ ዓለም። እወ። ከተጸውዓ። ናይ ብሓቂ ናይ፣ እወ፣ እወ፣ እወ። እንታይ ደኣ? ጽቡቕ፣ ጽቡቕ፣ እወ፣ እወ። ጽቡቕ። ግርም። ግርም፣ ሕጂ ግርም። ዓወትካ ከኣ የርእየና። ኣሜን፣ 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 ኣሜን። እዚ ቁሩሕ ሸይጣን ግን ይከራኸረኒ እንድዩ ዘሎ። ሕጂ ገለ ነገር ክገብሮ ሓስብ ኣለኹ። ምኽንያቱ ኣብ ምክርኻር እዩ ዘሎ፣ ሓይ ሓወይ። ጸገም የለን፣ እወ። ሽግር የብልካን። ሽግር የለን። በቃ፣ እወ። ኣይትሰከፍ። ገለ፣ እወ። እወ፣ ክመልኣልካ እየ። ቀጽል፣ ቀጽል። ሕራይ፣ ክብረት ሃበለይ። እወ፣ እወ። ምናልባት ገለ ኣብዚ ዝመጽእ እወ። እዋናት ተስፋታት ገለ እንታይ ተታሒዝልካ ኣሎ እስከ? ከመይ ማለት? እስከ ኣብርህ ኣብላ እዛ ሕቶስ። ኣብርህ፣ ኣብርሃያ እስከ። ኣብ ናይ ኣትሌት ነገር። እወ፣ ሕጂ ሓይ ሓወይ ኣብ ናይ ኣትሌት ነገር ከምዚ ምሽ መገሻ ገለ ኢሎምና ዝሓለፈ ትፈልጣ ኢኻ እታ ጉዳይ። ሕጂ ኣጋጣሚ ምስ እንታይ ኢኻ ትብሎ ዝንፈልጦ እዋናዊ ተኣሽሙ። ሕጂ እዋናዊ ኩነታት ስለ ዘጋጠመ ቁሩብ ተናዊሑ ኣሎ። ንመዓስ እዩ ክኸውን እዝጊሄር ዋንኡ። ሕጂ እቲ መጻኢ ግን ንምጋሽ ተሓሲቡ ዘሎ መዓስ ይኸውን ኣበይ ኪዳነ ምሕረት ኣብ ዝፈቐደቶ ክኸውን እዩ። ብዓቕልን ትዕግስትን ብሰላምን ራህዋን ብኩርዓትን ብሓበንን ብጅግንነትን ንጽበያ ነታ ዕለት። The Finish Online ኣስተዳዲ ዘ my name is ሰንዓፈ ስታይል ሓይሎም በረቐ ኢንተርቴይንመንት ኤርቺ። ላይክ፣ ሳብስክራይብ፣ ሼር ናትኩም ስራሕ ምዃኑ ብስም ዛማይ ይሕብረኩም ኣለኹ። ኣብ ኢደይ ቤትኩም። ቀጽል ሓየ። ንበር፣ ንበር። ኣረ፣ ኣረ፣ ብሰማይ ክበር፣ ብሰማይ ክበር። እዋ፣ እዋ፣ ቀጽል። ናሆም ኤርሚያስ፣ ኣትሌት ናሆም ኤርሚያስ ሰንዓፈ። ናይ ብሓቂ፣ ናይ ብሓቂ። ክቡራት ተኸታተልትና፣ መደባትና ይቕጽል እዩ ዘሎ። ሕራይ ናሆም። ኣብቲ ስታይ ክንመጻካ እስከ። ገለ ነገራት ናይ ኣውሎ ወይ ናይ ማሰ ገለ ኣውሎ ኣብ መርዓ፣ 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 መርዓ። እወ፣ እወ፣ እወ። እስከ ገለ ስማዕና። እወ፣ ሕጂ ኣውሎ ሕጂ ከመይ ይመስለካ? ቁሩብ ትበይዚ ከትሕዘካ። ምኽንያቱ ዝበዝሕ ሕጂ ብወረቐት እንድየ ዝብሎ። ሕጂ ገለ ከምዚ ንኣብነት ሕጂ ኣውሎ እስከ እቲ ኣውሎ፣ ኣውሎ ኢና ክንብሎ። ክሳዕ ዝመጽኦ ከኣ ኣሎ ጨፈጨፍ ከንብሎ። ሓይሎም በረቐ ወዲ ድራር ኣፍሪቃዊ ኩሕሌ። ወዲ ድራር ኣፍሪቃዊ ኩሕሌ። ኣይመነኹኻን ምሳኻ ክሓድሬ። ኣይመነኹኻን ምሳኻ ክውዕሌ። ሓይሎም በረቐ ወዲ ድራር ኣፍሪቃዊ ኩሕሌ። ኣይመነኹኻን። ዋላ እቲ ታባትላኻ ዋላ ኢኻ ማን ዘይመነኹኻ። እቲ ኣፍሪቃዊ ኩሕል ምዃን ገለ ዋላ እዛ ጭሕሚ ከማን። ሕጂ ሓይሎም በረቐ ወዲ ድራር ዶ ክብለካ? ከም ዱባይ ትስራዕ ከም መኳንንቲ ኣብ ኤርትራ ትነብር ከም ጋዜጠኛ ክንብል ንኽእል ኢና። እሺ፣ ሕራይ ናሆም። ሕራይ። እንታይ ንኽእል። ጽቡቕ ዘሎ እቲ ጽቡቕ እዩ ዘሎ እቲ ዕላላት። ጽቡቕ ይኸይድ ኣሎ። ከመይ እቲ ዋዕ እስከ ሕጂ? ምናልባት እዋ። እዚ ሕቶታት እዚ ካብ ዝተፈላለዩ ሰባት መጸኡ ዋላ ባዕለይ ብውልቀይ ክሪኦ ከለኹ ከምኡ ሰብ ብመፈጠሩ ናይ ዋዕ ባህሪ ክህልዎ ይኽእል እዩ። ሕጂ እዛ ናትካ ዋዕ ከኣ ኣላ። ኣላ ቦታ። እወ፣ ዋላ ኣነ ሕጂ ብነብሰይ እውን ውዕይ ዝበልኩ እንተኾንኩ፣ እወ። እዛ ናትካ ዋዕ ከኣ ኣላ። ፍልይቲ እያ እሳ። ሕጂ ከመይ እያ እዚኣ ነገር እዚኣሲ? እወ። ኣረዳእ ናይ ተፈጥሮ ድያ? ባዕልኻ ዲኻ ትውስኸላ? ከመይ እያ እስከ ትዕለና? እዋ፣ ሰባት እውን ኣነ ዘረባ ውዕይ እየ ማለት ዝሑል እየ ነይረ። ደሓን እየ ነይረ። ካብዛ ትሪኦ ኣለኻ ዝቁሩሕ ጋኒን፣ ዝቁሩሕ ሸይጣን፣ ዝቁሩሕ ጋኒን፣ እዚ ደባስ ሸይጣን እየ ድለ። ሸይጣን እየ፣ ሸይጣን መን ሸይጣን እብለካ ኣለኹ መሲልካ? እዚ ሸይጣን እዚ ንኣዳምን ሄዋንን ዘስሓተ እየ ዝብለካ ኣለኹ። ሸይጣን ሰብ ገለ ሰብ ከይመስሎ፣ እዚ ከይመስሎ። ሰብ ሸይጣን ዘይኮንኩ ዘለኹ፣ ንኣዳምን ሄዋንን ዘስሓተ ሸይጣን እየ ዘለኹ። ጋኒን ማለት እዩ። ሕጂ እንታይ እየ ዝብል ዘለኹ ኣነ ሓየ መሲልካ ሓወይ? ኣነስ ቅድሚ ሕጂ ዝሑል እዩ ነይሩ ባህለይ። ዝሑል። ካብ በረድ ከማን እየ ዝሕል ነይረ። ምናልባት እዞም ተመራመርቲ በዓል ኣልበርት ኣንስታይን ገለ ኣይተፈላሰፉን ክኾኑ ይኽእሉ። ቀዲሞምና ሞይቶም መንግስተ ሰማያት የዋርሶም ንብሎም በዚ ኣጋጣሚ። ኣብ ኢደይ ቤትኩም ከኣ ይብሎም በዚ ኣጋጣሚ። ሕጂ እንታይ ክብለካ ደልየ ሓይ ሓወይ? ዝሑል እየ ነይረ። ኣጋጣሚ ሸይጣን ካብዚ ዘባል ዝቕንቆሞ፣ እቲ ቁመተይ ክንዳይ ካብ ዝቕይሮ፣ ገለ መለ ካብ ጅምር ግን እንታይ ኮይነ መሲልካ? እቲ ሙቐት እንታይ ክኸውን ጀሚሩ መሲልካ? ሃይ ክኸይድ ጀሚሩ። ነቲ ናይ ማይ ውዑይ ሙቐት ምሽ ኣሎ? እቲ ናተይ ዋዒ ሓሊፍዎ። ሓሊፍዎ። ኦኬ። እዋ። ጽቡቕ ግን መስቀል ኣብ ዘለካ ዘይስታይ። እወ፣ እንታይ ድዩ መሲልካ ከምዚ፣ እንታይ ኢኻ እሞ ክትብል? እቲ መስቀል እንታይ ይመስለካ? ኣሎ እንዲ ኩሉ፣ እቲ ናይ ጸላኢ ሰናያት ዝከላኸል እኮ ኩሉ ቦትኡ ኣሎ። ግን ከመይ ይፈትይኒ ክነግረካ ኣይክእልን እየ። ክነግረካ ኣነ ሓይ ሓወይ፣ ሸይጣን ንዓይ ይከታተለኒ። ሸይጣን ይብለካ ኣለኹ። ሸይጣን ንኹሉ ሰብ የስሕቶ፣ ይከታተሎ፣ ገለ ንፈልጥ ኢና። እዚ ናይ ቆልዑ ህጻናት እንዲ ዘረባ እንዲ፣ ልክዕ እንዲ ይከታተሎ፣ ገለ ግን ሕጂ እንታይ ክብለካ ደልየ ሓይ ሓወይ፣ ብፍሉይ ንዓይ ኣቴንሽን ገይርለይ። ካብ ምክታል ሓሊፉ እንታይ ክገብረኒ ጀሚሩ? እቲ ስታይል ናተይ ክወርሶ ጀሚሩ። ሳትላይት እውን ትከታተለኒ ንዓይ ኣላ። ሳትላይት እውን ትከታተለኒ ኣላ። ስለዚ እንታይ ንምባል እዩ? እቲ ዋዒ ካብኡ ዝመጸ እዩ ንምባል እዩ። በዚ ኣጋጣሚ ሓይ ሓወይ። ጽቡቕ። ሓይሎም ኢንተርቴይንመንት፣ HD ድራር። ላይክ፣ ሳብስክራይብ፣ ሼር ናትኩም ስራሕ እዩ። እዚ ናትኩም ስራሕ እዩ። ናይ ፖግባ ስራሕ ኣይኮነ፣ ናይ ትራምፕ ስራሕ ኣይኮነ። በብግዲኦም ገብሩ እዮም፣ ንስኹም ከኣ ናባኹም ንገድፎ ደገፍትን ኣድነቕትን፣ ክቡራትን ኣሕዋትን ኣሓትን ደቂ እሺ፣ ዓበይቲ። ሕራይ። እንታይ ክብለካ ደልየ? ናሆም፣ እታ ሰንዓፈ ስታይል ትብል ሳዕስዒት። እወ፣ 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 እወ። እዛ ኣኸና እውን ዳርጋ ከምኡ ዓይነት እያ። ኩሎም ተዓዘብትን መራሕትን እወ፣ ሕጂ ዝደነቕዋ፣ እወ፣ እወ። ምናልባት ካብ ኣትሌታት ናይ ሃገርና እወ። ኣትሌት ግርማይ ገብረስላሴ። ኦሎምፒካዊ ኣትሌት ግርማይ፣ እወ፣ እወ። እንታይ? እወ፣ ሕጂ እንታይ ይብል መሲልካ ግርማይ ገብረስላሴ? እዛ ሰንዓፈ ስታይል ሳዕስዒትሲ ካብ 2020 ክሳዕ 2050 ክትዝከር እያ ሰንዓፈ ስታይል እናተባህለት እዩ ዝብል ኦሎምፒካዊ ኣትሌት ግርማይ ገብረስላሴ። እዚ ማለት ከዓ ን30 ዓመት ትዝከር ኣላ ማለት እዩ። ከምኡ ክብለካ ከሎ ሓደ ፕሮፌሽናል ሲ ማዕረ ክንደይ ነዛ ሳዕስዒት ሲ ተገዲስላ ማለት እዩ። ማለት ሲ ከምኡ እዩ ዝብል ኣትሌት ግርማይ፣ ካብ 2020 ክሳዕ 2050 ክዝከር እዩ ዝብል ን30 የርስ። 30 የርስ ማለት 30 የርስ ማለት 30 ዓመታት። ኣብቲ ናይ ኣትለት ነገር ከ የተባብዓካ ዶ? ብጣዕሚ፣ ብጣዕሚ፣ ብጣዕሚ። በዚ ኣጋጣሚ ክትገልጾ? እወ፣ ጽቡቕ። ሓደ ካብኦም ግርማይ ገብረስላሴ ብጣዕሚ ንዓና ዝኾነ ፌደሬሽን ይኹን ዝኾነ ታሽሙ ይሕግዘናኒ። ግርማይ ገብረስላሴ ብጣዕሚ እዩ ዝሕግዘና። ኦሎምፒካዊ ኣትሌት ግርማይ ገብረስላሴ፣ ኦሎምፒካዊ ኣትሌት ስቄል ተወልደ፣ ከምኡውን ዘርእሰናይ ፍቓዱ ፍቄ ዝበሃል ኣሎ። እዚ ንዘርእሰናይ ወዲ ሓፍቱ ማለት እዩ። ዳንኤል ወልደ ትንሳኤ ዝበሃል ኣሎ። ብዙሓት እዮም፣ ብዙሓት እዮም። ኣማኑኤል ዝበሃል ኣሎ። ብዙሓት እዮም ማለት እዚኦም መስሉ። ሕጂ ክሕግዙኻ ክብለካ ከለኹስ ምሻ ኣሎ ከምዚ እቲ ዕጥቂ እቲ ጫማ ገለ ተሓጊዝካስ ደሓን እዩ። በቲ ዝሕግዙኒ ንዓይ ግን ቀልጢፈ እየ ዝውድኦ። ምኽንያቱ ከምቲ ዝበልኩ ከም ሎም መዓልቲ ትጎየይ ምሽ እታ ሓንቲ ጫማ ዝህቡኻ ሕጂ ንሶም ሕጂ እንታይ እዮም ዝወሃብ መሲልካ ደገ ክገሹ ከለዉ ሓንቲ ጫማ ንኣብነት ን3 ወርሒ ተገልግል ተባሂላ ትወሃብ። ኣባይ ግን ክንደይ ተገልግል? ወርሕን ሰሙንን። ምኽንያቱ ምስ ዝምሉ መዓልቲ ይብለካ ኣለኹ። ሃለኽለኽ። እዚኦም ይሕግዙኒ ማለት እዩ። እዚኦም መስሉ እቶም ዝሕግዙኒ። ካብ ድምፃውያን ንኣብነት ድምፃውያን ንምጥቃስ ግን ዳዊት ተኽለሰንበት። ድምፃዊ ዳዊት ሽላን። ሽላን እንታይ ዝብል መሲልካ? ኣሽሓት ሳዕሳዕቲ ርእየ ክንዲ ሰንዓፈ ግን ኣይመፁን እዮም እዩ ዝብል። ሽላን ሲ ኣሽሓት ሳዕሳዕቲ ኣይኮነን ሲ ኣሽሓት ደረፍቲ ዝረኣየ ሰብ እዩ። ሽላን ከምዚ ክብለካ ከሎ ንዓኻስ ማዕረ ክንደይ ውዱእን ጽፉፍን ንፉዕን ድኑቕን ምሁርን በሊሕን ሊቕን ጅግናን ኩርዕን መኹርዒ ሃገርካን ምዃንካ እዩ ዝገልጽ ማለት እዩ። እዩ ዘርእየካ። እዎ፣ ብጣዕሚ። ሕጂ ሓደ ሓደ ግዜ ዕላላት ገለ ዝሰምዖ ኣብ እንዳ ሓዘን እውን ገለ እወ፣ እወ፣ ሓቂ እንዲ፣ ሓቂ፣ ሓቂ፣ ሓቂ። ኣጋጣሚ ሲ እንታይ ይመስለካ ሓይ ሓወይ፣ ነቶም ሓዘንተኛ ሰብኣይ ሒዘዮም ክመጽእ ሓሲበ ነይረ። እቲ ሓዘንተኛ ሰብኣይ ኣብርሃ እዩ ዝበሃል። ንኣቶ ኣብርሃ ሒዘዮም ክመጽእ ሓሲበ ነይረ፣ ነጊረዮም ነይረ። ኣነስ ኢለዮም፣ ኣነ ከምዚኣ ኢለ ማስ ሜድያ ክዛረብ እየ፣ ግን ተኣማንነት ክህልወኒ ስለ ዘይክእል፣ ሓፈሻዊ ኣብዚ ዓዲ ዘሎ ሰሚዕዎ ኢለዮም። ማለት ፍርቁ ሰሚዕዎ እቲ ውሽጢ ሃገር ዘሎ፣ ኣብ ደገ ዘሎ ሓውና ግን ዜጋና ግን ክኣምን ስለ ዘይክእል፣ ሕጂ ብዚኣ ማስ ሜድያ ክትቀርቡ ገለ ገለ ኢለ ነጊረዮም ነይረ። ኣጋጣሚ ሕጂ ጉዳያት ገለ ስለ ዝረኸቡ ይጥዓሞምን። ደሓን ኣብ ዝቕጽል ግን ከነምጽኦም ኢና። ሕጂ እንታይ ነይራ ሓይ ሓወይ እቲ ሓዘን? ሓዘንሲ ሰለስተ መዓልቲ እዩ ነይሩ። እቶም ሓዘንተኛ ሰብኣይ ኣቦይ ኣብርሃ እዮም ዝበሃሉ። እተን ዝሞተን ወደን ዝኾና ከዓ ዘለዋ ኣደይ ትርሓስ እየን ዝበሃላ። ሕጂ እቲ ሓዘን ክንደይ መዓልቲ ገይራ? ክልተ መዓልቲ ገይራ። ሕጂ እንታይ እዮም ዝገብሩ? ሰንዓፈ ይረአ ኣሎ ተባሂሉ ብቴሌቪዥን። ኣብ ቴሌቪዥን ሰንዓፈ ስታይል ኖሆም ኤርምያስ ይረአ ኣሎ ሞዛይክ ተባሂሉ በቃ ነዛ ቴሌቪዥን ሓዘን እዩ እኮ። ብሓዘንሲ ቴሌቪዥን ጠፊኣ፣ ኩሉ ጠፊኡ እዩ ነይሩ። ቀትሪ ሰዓት 3:30 4 ኣቢላ እያ እታ ሞዛይክ ከዓ ትመጽእ። ኣብ መደብ ዜና ሞዛይክ። ሽዑ ከይዶም ወሊዖማ ገለ መለ። ሕጂ ክስሕቑ ምስዮም። ታዳስ ዳርጋ ክሳዕ ትፈርስ ክስሕቑ ምስዮም። ሕጂ ረእዮ። ሕጂስ ከምዚኣ ማለት እየ። ተወሊዓ ነቶም ሰብኣይ ከይነምጽኦም ኣጋጣሚ ስራሕ ኮይኖም ኣብ ዝመጽእ ግን ከምጽኦም እየ። እታ ሓዘንሲ ክልተ መዓልቲ እዩ ነይሩ። ውሽጢ ክልተ መዓልቲ ከምዚ ገይሩ ሰብ ክርእየካ ብሓዘንሲ። ዋዕ! ልዕሊ እዚ ክዛረብ ኣይክእልን እየ። ደገፍቲ ባዕሎም ዝዛረብዎ። ላይክ፣ ሼር፣ ሳብስክራይብ ከኣ ኣይትረስዑ። ሕራይ፣ እሺ። ሞ ትረስዑኹም። እዚኣ ተረሲዕኹም፣ ሞ ትረስዑኹም። ወላ ሓንቲ ይብለኩም እየ። ሕራይ፣ እሺ። ፖግባ ዘይረስዑ ረስኹም ክትርስዑ? ሕራይ ናሆም። እዋ። ናይቲ ዝብኢ ኸ? ዝብኢ ዋ! ናይቲ፣ ዋ፣ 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 ዋ። ናበ፣ ናበ፣ ናበ። ውይ! ዋ! ናይቲ ዝብኢ ገዲፍካ ተዛረብ። እታ ዝብኢ እንታይ ገይርኒ መሲልካ? ሓደ ዝብኢ ረኺብኒ። ሕጂ ኣብቲ ዘጋጠመኒ እንድዩ፣ እዚ ዘጋጠመኒ። ኣነ ስቕ ኢለ ከምዚ ገይረ፣ ከምዚ ገይረ ኢለ ጽባሕ ንኮ ዝኾነ ምሽ ንሰብ እውን ከተዕልል ከለኻ ትዕላል ጽቡቕ ስለ ዘይኮነ ኣነ ስቕ ኢለ ዓቑረዮ ነይረ። ግን ኣነ ዓቑረዮ ነይረ፣ ተኾነ ክዓቑረዮ እውን ሓሲበ ነይረ። በዚ ክድርጉሖ ሓሰብኩ ነይረ። ተኾነ ብሰለምታይ ኢልካኒ ኣብ ናሽናል ጂኦግራፊ ስለ ዘምጽዎ ኩሉ ሰብ ስለ ዝረኣየ ግን እንታይ ደኣ እሞ ሓደ ኣብ ናሽናል ጂኦግራፊ ምጽኦም። እወ፣ መደበር ቴሌቪዥን ናሽናል ጂኦግራፊ። ሕራይ። ሰብ ተተቓሊዑ ኸዓ ዋላ ሓንቲ ክትገብሮ ኣይትኽእልን እያ። ከመይ እስከ ንገረና? እንታይ እያ ትብል መሲልካ እታ ናይ ናሽናል ጂኦግራፊ ዘምጻቶ መደበር? ኣነ ዘጋጠመኒ እንድዩ ግን ዘምጻቶ። ንሳ እንታይ እያ ትብል? ሓደ ወዲ 16 ዓመት ቆልዓ ናሆም ኤርምያስ ሰንዓፈ ዝብልዎ ኣትሌት እዩ። ኣብ በረኻ ሰዓት 8:30 ናይ ምሸት እንዳጎየ ከሎ ዝብኢ ይረኽቦ። ነቲ ዝብኢ ብእምኒ ክሳዕ ዘልዕል እቲ ዝብኢ ኣብ እግሩ ህሩግ ምስ በሎ ብእግሩ ከምዚ ገይሩ ነቲ ዝብኢ ሃሪምዎ። እቲ ዝብኢ ከ እንታይ ኮይኑ? ስኑ ገሪፉ። ስኑ ምስ ገረፎ ከ እቲ ሰንዓፈ ዝበሃል እንታይ ገይሩ ኢላትካ? ንጽባሒቱ መቓብር ከይዱ ቀቢርዎ። ነቲ ዝብኢ ናይ ስንስ ከም ሰብ ርእይዎ። ማዕረ ክንዲ ዝቐብሮ ዝኽእልሲ እዚ ቆልዓ እዚሲ ብጣዕሚ ናይ ስኒ ዝብእስ ከም ሰብ እዩ ዘኽብሮ እያ። ጽቡቕ እያ ዘላ ናይ ናሽናል ጂኦግራፊ ኢና ክንዛረብ ጸኒሕና። እወ፣ ሕጂ ኣብዚኣ ከስምረላ ደሊ ነጥቢ። HB ኢንተርቴይመንት፣ HBD፣ እስከ፣ እስከ። HBD። HBD ኢንተርቴይመንት፣ ሓይሎም በረቐ ድራር፣ ኣፍሪቃዊ ኩሕሊ። ላይክ፣ ሼር፣ ሳብስክራይብ ናትኩም ስራሕ እዩ። ሕጂ እንታይ ክብል ደልየ? መጀመርያ በዚ ኣጋጣሚ ነዚ ሓቅነታዊ ዝኾነ ናይ መደበር ቴሌቪዥን ዝዝርግሖ ዘሎ በዓል መደበር ቴሌቪዥን ናሽናል ጂኦግራፊ፣ መደበር ቴሌቪዥን ኣልጀዚራ፣ መደበር ቴሌቪዥን BBC፣ መደበር ቴሌቪዥን CNA ዝዝርግሖ ዘለዋ፣ ካልኦት እውን ዝዝርግሖ ዘለዋ፣ ነዚ ሓቂ እዚ ከረጋግጥ ደሊ ኣብ ትዊተር ኣለዎ፣ ኢንስታግራም ኣለዎ፣ ፌስቡክ ኣለዎ፣ ትዊተር ኣለዎ፣ ዩቲዩብ ኣለዎ፣ ፌስቡክ ኣለዎ፣ ኣብ ኩሉ ኣሎ። ኣብኡ ኣትዩ ከረጋግጽ ይኽእል እዩ ብሕጽር ዝበለ። ሕራይ፣ ሕቶታትና ክንቅጽል። ሕራይ። ኣነ ሕጂ እዚ ነገር እዚ ካብ ዝሰምዖ ሰባት ዝብልዎ እንድዩ። እወ፣ እወ። ኣታ ከምዚ ኢሉ ከዓ ይዕሊልና ገለ ብሉን እዮም። እወ። ዝሓበርካዮም ንስኻ ማለት እዩ። እወ። ሕጂ ብዛዕባ ዓበይቲ መራሕቲ ናይ ዓለማት እወ፣ እወ፣ እወ። ዝብልዎ ገለሲ ብዛዕባኻስ ዝብልዎ ኣሎ ይበሃል ገለ። እወ፣ ኣብ ማስ ሜድያ፣ ኣብ ማስ ሜድያ እዮም ዘምፅኦ። ሓቅነቱ ከመይ እስከ ንገረና፣ እንታይ ይብሉ ንኣብነት? እወ፣ ንኣብነት ሕጂ ትራምፕ፣ ናይ ትራምፕ ፍሉይ ክነግረካ። ዶናልድ ትራምፕ ክገልጸኒ ከሎ እንታይ ይብል መሲልካ ሓወይ? ኣብ ኤርትራ ኢልካ ሓደ ሰብ ጅግና ኣሎ። ንሱ ከዓ መን ይበሃል ኢልካ? ሰንዓፈ ስታይል። ኣብ ኤርትራስ ሓደ ጅግና ኣሎ። ካልእ እንታይ ይብል መሲልካ ክገልጸኒ ከሎ? ብጣዕሚ ትራምፕ ከም ዘስተውዓለለ እየ ግን ዝፈልጥ። ማዕረ ክንዲዚ ከምዚ ገይሩ ክፍተካሲ ኣሰልጣኒኻ ዘይፈለጠካ ኣስተውዒሉ። ምስትውዓል እኮ። ምስትውዓል እዩ ናይ ብሓቂ። እንታይ ይብል መሲልካ ሓወይ? ተዛሪቡ ይደክም፣ ስሒቑ ይደክም፣ ጎዩ ይደክም፣ ሳዕሲዑ ይደክም፣ ተዋሲኡ ይደክም ኢሉ እዩ ዝገልጸኒ። ትራምፕ። እዎ፣ ትራምፕ። ካልእ እንታይ ይብል መሲልካ? ንሕናሲ ማይክል ጃክሰን ከም ዘይሞተ ኢና ንሪኦ። ምኽንያቱ ተካእ ቆልዓ ረኺብና ኣለና። ንሱ ከዓ ሰንዓፈ እዩ ዝበሃል፣ ናኦም ኤርምያስ እዩ ዝበሃል። ስለዚ ኣነ ንሰንዓፈ ክሕግዞ ይደሊ እዩ ዝብል። ተረዲኻኒ? ቁፅሪ ሕሳቡ ይንገረና እዩ ዝብል። ኣነ ከዓ ቁፅሪ ሕሳብ ኣይኮነን መስደዲ ፅፍሪ የብለይን። ብዝተኻእለ መጠን ግን እንተ ብቁፅሪ ሕሳብ ድዩ፣ እንተ ብባንኪ ድዩ፣ እንተ ብገለ ድዩ፣ ዘን ገንዘብ የድልያኒ ስለ ዘለዋ ተሰደደለይ ፅቡቕ ትራምፕ ዓይነይ ኣቀላጥፎ እየ ዝብል። ካብ እዋናዊ ናይ ሰሜን ኮርያ ዋ፣ ኪም ጆንግ ኦን፣ ኪም ጆንግ ኦን ከ እንታይ መሲልካ? ከም ኪም ጆንግ ኦን ከማን ርኢ ኣይፈልጥን እየ። ኪም ጆንግ ኦን ሲ እንትርፎ ናይ ካልእ ዓለማት ሲ ንሰብ ኣይግደሰሉን እዩ። ኣይኮነን ዶ ብዩቲብ ስራሕ ሰሪሕካ ሲ ንደቂ ሃገሩ ከማን ከም ክብረት ኣየርእዮምን እዩ። ምኽንያቱ ንወዲ ሓብቱ ከልቢ ዘንበዐ ስለ ዝኾነ ማለት እዩ፣ ኣይግደሰሎምን እዩ። ንዓይ ግን ብጣዕሚ ፈቲኒ፣ ፈቲኒ፣ ፈቲኒ። እንታይ ዝብል? ኣነ ናብ ሃገረይ ዝኾነ ዜጋ ክኣቱ ይፍቀድኒ። ነዚ ቆልዓ እዚ ግን መፍቀድኩሉ ነይረ እዩ ዝብል። ንዓይ ማለት እኮ እዩ። ማዕረ ክንደይ ተፈትየ ኣለኹ። ዋ፣ ብጣዕሚ። ብፀዋጋት ሰባት ማዕረ ክንደይ ተፈትየ። ፀዋጋት ክብለካስ ማዕረ ክንደይ ብቱሩራት ሰባት፣ ማስ ከምዚ ናብ ዩቲብ ዓይነት ዘይግደሱ ሰባት ማዕረ ክንደይ ተፈትየ ኣለኹ። ብኸምኡ እዩ ዝገልጽ ሓወይ። ካልእ ናይ ሩስያ። እወ፣ ቭላድሚር ፑቲን። ቭላድሚር ፑቲን እንታይ ይብል መሲልካ? ብሽም ናሆም ኤርምያስ ኣፅዋር ክንሰርሕ ኢና እዩ ዝብል። ብሽመይስ ኣፅዋር ክሰርሕ። ናሆም ኤርምያስ ዝበሃል ኣፅዋር ዶ ዋላ? እወ፣ ናሆም ኤርምያስ። እወ፣ ብሽመይ እኳ እዩ ዝብል ዘሎ። ብሽመይ እንተ ናሆም ኤርምያስ ድዩ ክገብሮ፣ ካልእ ድዩ ክገብሮ፣ ብዝኾነ እታ ሽመይ እንድያ፣ ብሽም ናሆም ኤርምያስ ኣፅዋር ክሰርሕ እዩ ዝብል። በዚ ብምሕሳቡ ከዓ የቐንየለይ። ትራምፕ፣ ትራምፕ ከዓ እንታይ ኢሉ ገሊፅዋ ነይሩ መሲልካ? ሓደ ግዜ ክገልፀኒ ከሎ ኣብ እንታይ ኢኻ ትብሎ ሃበኒ? ኣብ BBC እንታይ ይብላ መሲልካ? ነታ ሰንዓፈ ኣየድምፃን እዩ። ሰንዓፈ ኣይኮነን ዝብላ። ሰኒፍ። ሰኒፍ፣ ሰኒፍ እዩ ዝብላ። ሰኒፍ። ኦኬ፣ እወ። ምኽንያቱ እቲ ላንጉጅ እንዲ፣ እቲ ወርድስ፣ እቲ ቃላት እንዲ። ምኽንያቱ ኣብ ትግርኛ ዘለና ኣብ እንግሊሽ በበይኑ እዩ። ሓደ ሰብ ኮነ ኤርትራ፣ ኤርትራ ኢሉ ኤርቲ ገለ ምሽ ሰንዓፈ፣ ሰኒፍ፣ ሰኒፍ ኢሉ እዩ ዘድምፅ ሓወይ። ዋላ ሕጂ እዚኦም ካብ መራሕቲ ናይ ሃገራት ናይ ዓለም መራሕቲ እዮም። ከለዉ፣ ካብ ናይ ተፃወቶት ናይ ዓለም ተፃወቲ፣ ንኣብነት ክርስቲያኖ ሮናልዶ። ክርስቲያኖ ሮናልዶ ናይ ምንታይ ተፃዋታይ? ናይ ጁቬንቱስ ተፃዋታይ እንታይ ይብሎ መሲልካ? ንሱ ኣነስ እዩ ጎል ምስ እተኹ ብሰለብሬሽን ገይረ ነታ ሰንዓፈ ስታይል ትበሃል ስዕስዓ እዩ ዝብል ዘሎ። እሳ እዩ ዝብል ዘሎ። ጎል ምስ እተወ ልክዕ ከምዚ ናትካ ሳዕስዒ። እዎ፣ ግን ብሰለብሬሽን ምሽ ኣለካ? ብሰለብሬሽን ማለት ሲ ከምዚ ሳዕስዒ ዘይኮነስ ብሰለብሬሽን ምሽ ኣሎ፣ ከምዚ ናይ ዮሃና ዓይነት መግለፂ እዩ ዝብል ዘሎ። እዎ። ሸኪራ። ዋው፣ ሸኪራ፣ ሸኪራ ንሰንዓፈ እንተ ዘይረኺብዮ ክሳደይ ብገመድ፣ ክሳደይ ብገመድ ክሕነቕ እያ ትብል። ክሳደይ ብገመድ ክሕነቕ እያ ትብል። ኣነ ሕጂ እንታይ ይብላ ኣለኹ? እንታይ ኣነ ሕጂ ሕጂ ትብለኒ ዘለኻ እዋ። ከመይ እዩ? ናይ ብሓቂ ድዩ ዋላ ከመይ እዩ? ሓቅነታዊ እንድዩ። ኣብ በዓል CNN፣ BBC፣ ኣልጀዚራ ዝመፀ ነገር እኳ እዩ። በዓል ናሽናል ጂኦግራፊ ናይታ ዝምፅኦም እንድዮም። ኣብ ሳት፣ ኣብ ትዊተር፣ ኢንስታግራም፣ ፌስቡክ፣ ኣብ ዩቲብ፣ ፌስቡክ፣ ኣብ ኩሉ ዝዝርጋሕ ዘሎ እኳ እዩ። ሓቅነታዊ እምበር። 103% ከዓ እምበር። ሰለስተ ከማን ንላዕሊ ወሲኸልካ ኣለኹ። ስለዚ እዞም ሕጂ እንታይ ክብለካ ደልየ? ሕጂ እንታይ ትብላ ሸኪራ? ሰባት ሕጂ ደገፍቲ ናታ እንታይ ይብሉ ኣለዉ? ሸኪራ ኢሎማ። ብናይ ኣድጊ ገመድ ዲኺ ክትሕነቒ? ብናይ ፈረስ ገመድ ዲኺ ክትሕነቒ? ዋላስ ብናይ ደርሆ ገመድ ዲኺ ክትሕነቒ? በየናይ ገመድ ዲኺ ክትሕነቒ ንገርና ኢሎማ። ተኾነ ድምፃዊት ሸኪራ ግን መልሲ ሃበትን። ኣነ ግን እንታይ ይብላ ኣለኹ? ሸኪራ ዓይነይ ኣይትተሓነቒ፣ እቲ ትሕነቕዮ ገመድ ከኣ ካብ መሕነቒ ዝኾነኪ ንዓይ ሰዲ ስደድለይ፣ ገንዘብ ስደድለይ። ምኽንያቱ ንሳ ክትሕነቕ ከላስ ብናቕፋ ክንደይ እያ ክትሕነቕ? ብውሕዱ ናይ 10,000 ክትሕነቕ። ናይ 10,000 ተሰይዳትለይ እንታይ ኮይና ኣላ? ጸዲቓ ኣላ፣ ረቢሓ ኣላ፣ ባት ነብሰ ይምርቓ፣ ኩሉ ሰብ ይምርቓ፣ ሚነዋለ ምርቓ፣ እዞም ኣብዚ እንዳ ማርያም ዘለዉ ይምርቕዋ፣ ኩሉ ሰብ ይምርቓ። መን ከ ዘይምርቓ? ወላ እቲ ንዓይ ዝተላለኸኒ ዘሎ ጋኔን እውን ክምርቓ እዩ። ስለዚ ካብ ትሕነቐሉስ ንዓይ ሰዲ ገንዘብ ተትሰደለይ። እወ፣ እታ መደብ ከኣ እታ ኣብኣ ከለኹ ክነግረካ ሓያ ሓወይ። እታ መደብ ኣብ ዜና ሞዛይክ ዝገበርናያ ብኹሉ ዓይነት እያ ተተርጒማ፣ ኣብቲ ሳብታይትል ትግርኛ ተተርጒማ። ኖ፣ ትግርኛ እኮ ደሓን እቲ ናትና እንድዩ፣ እቲ መንነት እዩ። ብትግረ ተመርጒማ፣ ብኣምሓርኛ፣ ብዓረብ፣ ብእንግሊሽ፣ ብኹሉ ተተርጒማ። ኦኬ። ብኹሉ ተተርጒማ ማለት እዩ። ስለዚ ጠመተ ረኺባ። እምበባ፣ ተን እምበባ፣ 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 እምበባ። ሓይሎም በረቐ ኢንተርቴይንመንት ቻነል።